ሰላም ፋሚሊ፣ እንታይ እዩ ዝበሃል ዘሎ? ውፉይ ምስ ጌታቸው ተራኺቡስ ምስ ዶክተር ደብረጽዮን ከይተራኸበ እናሃለወስ ብስሩ እኮ ይተራኸቡ ምስ ዶክተር ደብረጽዮን። ኣንተ እኮ ብዛዕባ እቲ ዝዛረብ ነበርኩስ ዘይበልክዎ ስለ ኣብስ ኣብ ኣዋልድ ጽልኣት ኣለዎ ስለ ዝበለ እየ ዝዛረበልካ ነይረ እምበር ተገዲሰልካ ኣይኮንኩን። ዘሕዝን ዜና፣ ሞት ክልተ ስነጥበባውያን ኣብ ውሽጢ ዓመት ዘይመልእ ኣብ ሓንቲ ተኸታታሊ ፊልም ዝሰርሓ። እዛ ኣብ ስእሊ ትርእይዋ ዘለኹም ዲያና መሓሪ ትበሃል። ሰላም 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 ፋሚሊ፣ ሰላምኩም ይብዛሕ። እዚ ሳሚ ሪያክት እዩ። ሎማዓንቲ ለለ ቀውጤና ደስ በሃሎ ሓደሽቲ ቪድዮታት ሒዘልኩም መፀ እኒኹ። ሰብስክራይብ እና ላይክ ምግባር ኣይትረስዑ ኢኹም። ተተመቺኩም ሰብስክራይብ ገይርኩም ጀምርዎ፣ ምብርትታዕኩም ለ ከይፍለየና ክብል ይደሊ። ዳይላ ቪድዮታትና ንቐጽል። ኣቤት መልክዕ ትዕድልቲ ቁመና ኩሉ ምልእቲ ጎደሎ። እሺ ቤተሰብ፣ በቲ ፈለማይ ቪድዮ ንጅምር ኣለና። ሰናይ ምክትታል። ባይ ዘ ወይ ውፉይ ብጣዕሚ ተጋግዩ እዩ፣ ኣደናጊሩ ንሰባት። ሰልጠነ ምስ ዶክተር ደብረጽዮን ተራኺቡ ነዊሕ ሰዓት ዘትዩ ይፍለጥ እዩ። ውፉይ ምስ ጌታቸው ተራኺቡስ ምስ ዶክተር ደብረጽዮን ከይተራኸበ እናሃለወስ ብስሩ እኮ ይተራኸቡ ምስ ዶክተር ደብረጽዮን። ምስ ጌታቸው ተራኺበ ፎቶ ተላዒለ፣ ምስ ደብረጽዮን ግን ተራኺበ ፎቶ የተላዓልኩን፣ ደብረጽዮን ፎቶ ኸሊኡኒ ኢሉ ዝዛረብ ሰብ እዩ። ተኣማኒ ኣይኮነን። ሶ ከምዚ ዓይነት ናይ ጨርባሕባሕ፣ ናይ ጭንቁርዒት፣ ናይ ጭንቁርባዕ ፖለቲካ ንህዝቢ ኤርትራ እውን ኣይምጥንን፣ ንዓና ንተጋሩ እውን ኣይምጥንን። ትኽክል ኣይኮነን። ምስቲ ናይ ትግራይ ጆኖሳይደር ዝኾነ ሓይሊ ዝተሰለፈ ብርጌድ ንሓመዱ ኣይኮነን ዶ ንኤርትራ ንትግራይ እውን ይጎድእ እዩ። ብፅቡቕ እውን ኣይንረዮ። ኣንተ እኮ ብዛዕባ እቲ ዝዛረብ ነበርኩስ ዘይበልክዎ ስለ ኣብስ ኣብ ኣዋልድ ጽልኣት ኣለዎ ስለ ዝበለ እየ ዝዛረበልካ ነይረ እምበር ተገዲሰልካ ኣይኮንኩን። እስኻ ካባና ንላዕሊ ከም ምዃንካ ፈልጠካ እየ ጽቡቅ ገይረ። ኣነ ካብ ቅድም እየ ዝፈልጠካ። ምስጢርካ ኣብዚ ከይዝርግሖ ስነ ስርዓት ግበር። ናይ ወላዲ ሕጂ ብዛዕባ ኣይትዛረብ። እወ፣ ትም ሰበይቲ ከምኡ ስለ ዝኾነ ዝገደፈቶ። ንሱ እኮ ከማና እዩ ግን እኮ። ንሱ በቃ ዘይንሱ ክመስል ዘይገብሮ ነገር የብሉን። ግን ፍሉጥ እዩ። ያ። ፍሉጥ እዩ። ወላ ሕጂ ናይ ወዳት ከምዚ ምሻለ ክትብዕሉ ወላ ፈፍ እንተስተውዕልክኖ ከምዚ እዩ ዝዛረብ። You know? ይሞልቆ እዩ፣ ይሞልቆ እዩ። ያ። It's okay ሓወይ ናተይ፣ ደሓን ወድኻ ኣለ መዓረይ። ስርሑ ከዓ ኩሉ ናይ ኣዋልድ ከምዚ ኢላ፣ ከምዚ ገይራ፣ ጠኒሳ፣ ሓሪሳ ክብል እዩ ዝውዕል። ምሽቲ። ዋላ ክበኪ ከሎ እዩ ዝገርመኒ። ኮመዲየሮ ገይሩ ሃሪሞም ኣዲስ እግረይ ኣምጥቶም ንብል ውዕል። ፓስፖርተይ ጠፊኡኒ ብኣዲስ ኣበባ። ከምዚ በዓል፣ ከምዚ ጓል ብሸውዓተ ወዳ ተዓመፀት ትመስል። ከምዚ ትሕቲ ዕድመ ተዓመፀት ጓል። እዋ። ካበይ መፂኒ ደኣ? ብዙሕ ይፍለጥ ኣሎ? ካብ ውሽጢ ዝወፅእ ዘሎ። ኣይርድኣንን እዩ ዘረባኻ ንስኻ። ሕሙም። መን ደኣ ገዚእልካ ክዳን? ንዓይ እኮ ኣነ ኩሉ ግዜ ክዳን ዝገዝኣለይ። ኣነ ዝበሃል ሓው ኣለኩም እዩ። ብገዛኦም ሕሙማት እዮም። ኣነ ኢልኩም ሽም ኣውፂኹም። ኣቲ ሪምና ከምኡ ይበልኩም። ንዓይ ነዚ እሾኽሲ፣ እሾኽ ባዕሉ እዩ ክዳን ዝገዝኣለይ። ዘሕዝን ዜና፣ ሞት ክልተ ስነጥበባውያን ኣብ ውሽጢ ዓመት ዘይመልእ ኣብ ሓንቲ ተኸታታሊ ፊልም ዝሰርሓ። እዛ ኣብ ስእሊ ትርእይዋ ዘለኹም ዲያና መሓሪ ትበሃል። ኣብዚ ሰሙን እዚ ብሕማም ዝዓረፈት ክትከውን እንከላ፣ ብዓቢኡ ድማ ሓፍታ ንስነጥበባዊት ሲልቫና መሓሪ እያ። ሲልቫና መሓሪ ኣብ ኣዲስ ኣበባ ኣብዚ ሕጂ ግዜ ዘላ ክትከውን እንከላ፣ ኣብ ኤርትራ ከላ ኣብ ደርፊ ኮነ ኣብ ፊልም ትሰርሕ ዝነበረት፣ ኣብ ኣዲስ ኣበባ እውን ኣብዚ ሕጂ ግዜ ኣብ ብዙሕ ፊልምታት ካልእ ስራሓት ትሳተፍ ክትከውን እንከላ፣ ንእሽቶ ሓፍታ ንዓኣ ድማ ኣብ ኣስመራ ኮይና ጀማሪት ስነጥበባዊት እያ። ኣብ ከም በዓል መዋዕልቲ ዝብል ፊልም ድማ ትሰርሕ ነይራ ማለት እዩ። እቲ ዘሕዝን ኣጋጣሚ፣ እታ ፊልም እዛ ትርእይዋ ዘለኹም መዋዕልቲ ትብል ኮይና፣ ቅድሚ 6 ወርሒ ኣብ ጥሪ ግን እዛ ትርእይዋ ዘለኹም ከም ብርዛፍ ኮይና ኣብታ ፊልም ትሰርሕ ከም ዝዓረፈት ብሕማም ሓቢርና ነይርና ማለት እዩ። እዛ ተኸታታሊት ፊልም ኣብ ዩቱብ ብዙሕ ሰብ ዝፈትዋ፣ ብዙሕ ሰብ ዝፈትዋ ዝዘናግዓላ ክትከውን እንከላ፣ ኣብ ውሽጢ ዓመት ዘይመልእ ግዜ፣ ኣብ ውሽጢ 6 ወርሒ ግን እዛ ትርእይዋ ዘለኹም ከም ብርዛፍ ኮይና ትዋሳእ ኣብኡ ሓፍትና ሰምሃር፣ ከምኡ እውን እዛ ሕጂ ጀማሪት ስነጥበባዊት ዲያና ዓሪፈን ኣለዋ ማለት እዩ። ንክልቲአን ዓሪፈን ዘለዋ ደቂ ኣንስትዮ መንግስተ ሰማይ የዋርሰን፣ ንስድራ ቤት ጽንዓት ይሃብ እናበልኩ፣ ከምኡ እውን ብዓብዩ ነቶም ስነጥበባውያን ኣብታ ፊልም መዋዕልቲ ዘለዉ ክልተ ምስኦም ዝሰርሓ ዝነበራ ኣብ ዝተፈላለየ ግዜ ክዓርፋ እንከለዋ ማዕረ ክንደይ ከቢድ ምዃኑ ርዱእ ነገር እዩ። ንዕኦም እውን ጽንዓት ይሃብኩም ክብል ይደሊ ማለት እዩ። ኣየሳእነና። ብሩኽ ለይቲ፣ የቐንየለይ። ዝኸበርኩም ኣዘዝትን ኣባላትን ሰራዊት፣ ዝኸበርኩም ህዝቢ ጉሎ መኻዳ ብሓፈሻ፣ ህዝቢ ዛላምበሳን ከባቢኣን ከዓ ብፍላይ፣ ዝኸበርኩም ህዝቢ ኣንበስተ ገለባ፣ ሎሚ ተኣኪብናሉ ዘለና መዓልቲ ብኣጋጣሚ መበል 34 ዓመት ናጽነት ኤርትራ እኳ እንተኾነ፣ ብቀዳማይ ብርጌድ ክፍለ ሰራዊት 27 ተዳለወ ግብጃ እኳ እንተኾነ፣ ሎሚ ግን ድርብ ሓጎስ እዩ። እቲ ድርብ ሓጎስ ዘብሎ፣ እቲ ኩሉ ግዜ እነብዕሎ ንናጽነትና እንህቦ ክብሪ ክኸውን ከሎ፣ እቲ ካልኣይ ከኣ ንመጀመርያ ግዜ ዝነበረና ስክፍታታት ናይ ጽልኢ ተቐንጢጡ፣ ክልቲኡ ህዝብታት፣ ኣሕዋት ህዝብታት ጉሎ መኻዳን ኣንበስተ ገለባን ብሓባር ክውዕል ከሎ፣ ካብ ዝዓቢ ሓጎስ፣ ካብ ዝዓቢ ሓጎስና ምግላጽ ካብ ምስኖ ደረጃ በጺሕናሉ ዘለና ሓጎስ ዝዓቢ ነገር የለን። ስለዚ ክቡራት ኣጋይሽና፣ ክቡራት ህዝቢ ጉሎ መኻዳ፣ እንቋዕ ብደሓን መጻእኹም። ነዚ ዝፈጠረ መንግስቲ ኤርትራ፣ ነዚ ናይ ክልቲኡ ኣሕዋት ህዝብታት ምትሕቑቋፍ ዝፈጠረ መንግስቲ ኤርትራ ከኣ ክብሪ ይሰማዓዮ። ነዚ ዘተሓባበሩ ዝምልከቶም ኣካላት እውን ክብርን ምስጋናን ይብጻሓዮም። ብምቕጻል፣ ሰላም ሰፊሕ እዩ፣ ጽልኢ ግን ጸቢብ እዩ። ካብ ሰላም ዝሰፍሕ ነገር የለን። እዚ ህዝብታት እዚ ከኣ ናይ ዝተፈላለዩ እዋናት ዝመጹ ዝፍጠሩ ነበሩ ጸገማት ግዳይ እናኾነ ጸኒሑ ናይ ክልቲኡ ህዝብታት ኣብ ደቡብ ስለ ንነብር ዘለና ብወገን ጉሎ መኻዳ ይኹን ብወገን ኣንበስተ ገለባ ግዳይ ናይ ዝመጽእ ዝጸንሐ ሳዕቤናት እናኾንና ጸኒሕና ኢና። ሕጂ ግን ዘይበኣስ የለን፣ ዘይዕረቕ ሕሱም ከም ዝበሃል፣ ዕርቂ መጺኡ ኣሎ፣ ሰላም መጺኡ ኣሎ። ነዚ ሰላም እዚ፣ ነዚ ዕርቂ እዚ፣ ነዚ ምትሕውዋስ እዚ፣ ነዚ ሓድነት እዚ ኩልና ክንቃለሰሉን ካብ ዘለዎ ደረጃ ናብ ዝለዓለ ደረጃ ከጉላዕልዕ ከም ዘሎ ክንገብርን ናይ ኩልና ሓላፍነት እዩ። ስለዚ እንቋዕ ደስ በለና፣ እንቋዕ ደስ በለኩም፣ እንቋዕ ደሓን መጻኹም። በዚ ኣጋጣሚ እዚ መንግስትና ከኣ ዓድኹም እዩ፣ ሃገርኩም እዩ ኤርትራ፣ ከም ድሌትኩም ተንቀሳቐሱ፣ ከም ድሌትኩም ሰላም ፍጠሩ፣ ከም ድሌትኩም ተሓጓጎሱ፣ ተሓዋወሱ፣ ዘለኩም ዝምድናን ሕውነትን ፍቕርን ቀጽልዎ ይብለና ስለ ዘሎ፣ ነዚኣ ነዕብያ። የቐንየለይ ዝተዋህበኒ ክብሪ። ፖለቲካ ቀይርክዮ። ፖለቲካ ይኹን ንባዕልኹም ሲ ክነግረካ፣ ብግልፂ ክነግረካ ዶ፣ ንባዕልኹም ኤርትራ ናባዕልኹም እናፀላእኹም ትፀንዑ፣ ሰብ ካብ ሰብ ምስ ህደምኩም ንባዕልኹም ምስ ኤርትራውያን ኣጓላት ተለጢፍኩም ትርከቡ፣ ንባዕልኹም ምስ ሓዳር ገይርኩም ትርከቡ። እሺ፣ ኣብ ኩሉ እኮ ኩሉ ፅቡቅ እኒኤ ማለት እኮ ይኮነ። ሓደ ካሊእ ወዲ ስለ ዝበለክስ ኣነ ኢለኪ ማለት ድዩ? ኣታ ንባዕልኻ ተቐይርካ እኮ ኢለካ ኣለኹ። ኢለኪ እሞ ኣነ ኢለ ይፈልጥ ድየ? ንባዕልኻ ተቐይርካ። ፖለቲካ ተጋሩ ኣጓላት ቆናጅ ተጋሩ ከም ዝሰኣንኩም፣ ብጣዕሚ ኢኹም መሕፈሮ ባይዘወይ። ናይ ተቆጢዕካ ዲኻ? እንታይ ክቁጣዕ ባይ፣ ጀስት ገሪሙኒ እባ። ዝኾነ ኔኪደይ ሰብስ ካብኡ ኸስ ወጣም ኮይነ እኮ እየ እትያ። ዝኾነ ኔኪደይ እናጨፈርኩ እየ እኮ ነይረ። ልክብራ ክብልስ ካብቲ ናሳዕሳዕኩስ ስለ ዝረኣኽዋ እዛ ሓንቲ ጥፍእ ክትብል ርእያ እናዞርክዎ ነይረ። ካብስ ኣጋ ጥፍእ ክትብልስ ከይደ ቅብል እየ ይብልክዋ። መራኪ፣ መራኪ ትበሃል ዘለኺ፣ በዚኣ ላዕሊ ትፅሕፊ ዘለኺ፣ ክቐትለኪ እየ። እዎ ሚኪ። ኣይ፣ ኖርማል እዩ ዝሮ ዝሮ። ንስኻ ጥራይ ትናደደለይ፣ ንስኻ ጥራይ መን? ትሕሳብ። ብስሩ፣ ብስሩ መንዳኑ። ብሓደ ሓደ ክላ። ኣነ እኮ ክወፅእ ሓሲበ ነይረ፣ ግን ፈሪሀ ከይትኹርኻ ንስኻ። ምንም ኖርማል እዩ ነይሩ። ዋላ ምውፃእ ኖርማል እዩ ነይሩ። ጀስት ንግግር ደኣ ኮነ። ከመይ ገይረ ምስዚአን ኣዛብ ገድፈካ? ኣይ፣ ኣይ፣ ሓሪፍ እዩ ዝረድረ። ኣይ፣ ግን ቴንሽን ይኽላ። ይሞቼን። ባይ፣ ሰዓትና እኳ ወሲዳትልና። ደሓን ሚኪ ከም ዝግበር። ኣይ። ሕጂ ውፃእ ካብ ላይፍ እሞ ደዊለ ጠጥዑም እንዳዕለልኩ ከረጋግዕ። ጠጥዑም። ጠጥዑም። እወ፣ በቃ፣ ከምኡ ንገር። እወ፣ ወደይ ሳክት ወጣም ኮይነ ሲለካ ዘባባዕ ኢላ። የጋጥም እዩ፣ ባይዘወይ። ኣገረ ጄዲ። የጋጥም እዩ። ከምዚ ንስኻ ዝበልካዮ ሲ ገንዘብ ኣይኮንካን ኩሉ ሰብ ክፈትወካ። እወ፣ ባይ፣ ሳክት። ኣሎ፣ ዝጸልኣካ ኣሎ። ንስኻ ትኸዶ ጉዕዛዊ ህይወትካ፣ ፍቕራዊ ይኹን ሕማቕ ይኹን ጽቡቕ፣ ብዘየገድስ። እቶም ብድሕረይ ተሓሚኒ ኣብ ቅድመይ ተትብልኒ ክንደይ ደስ ምበለኒ ነይሩ። ተሓሚዩ ዝመጸ እኮ ኣይረኣናን። ከይሕመ ኢሉ እውን ምንባር ዘቋረጸ ሰብ የለን። ንምንታይ ኢኹም እቲ ሓቂ ካባይ ክትረኽቡ ደይ ትጽዕሩ? እንደገና እቲ ሕሜታ ምስ ደቂ ሰባት ኮንካ ምንሻው፣ ደይ ሽምካ ምሃብ እንታይ እዩ ክጠቕመኩም? ካብ ሕሜታ ዝመጽእ ለውጢ የለን። ተተኻኢሉኩም መጺኹም ብኣካል ምሕታት ጽቡቕ እዩ። ብድሕረይ ሓሚኹምኒ ግን መብልዒ እንጀራ እዩ። ወይ ቀኒእኹምለይ ኣለኹም ወይ ከኣ በሊጸኩም ኣለኹ። ከይሕመ ኢለ እሞ ምንባር ኣየቋርጽን እየ። ምኽንያቱ ኣነ ቱፓክ ሓወይ ዝረኣኽዎ ነገር ኣሎ። ኣነ ንኪሮስን ፅሒፈሉ እየ፣ ምስ ኪሮስን ስለ ዝረአ ነጊረ እየ ዳይሬክት ማለት እዩ። ኩሉ ነገር ኣዳልው ኢለ እዮም ኣነ። በቃ ምሻሎ ሚኒስትር ዜና፣ ሚኒስትሪ ፋይናንስ፣ ሚኒስትሪ ገለ ኩሉ ሬዲ ጌርኩሞ ፅንሒ ኢለ እዮም። ተረዲኻ ኣለኻ? ንሕና መንፈሳውያን ኣቐዲሙ እግዚኣብሔር ኣምላኽ እውን የርእየና እዩ። ተረዲኻ ኣለኻ? እዚ ሰብ ዘይከኣምን ይኽእል እዩ። ኣነ ይርእየ፣ ናይ ፊቸር የርእየኒ ኣምላኽ። ተረዲኻ ኣለኻ? ስለዚ ኣነ ዝረኣኽዎ ነገር ኣሎ ኣብ ኤርትራ ዓብ ሰላም ክመፅእ ሕጂ። እዚኦም ህግደፍ ዝበሃሉ ሻዕብያ ክእለዩ እዮም። ከምኡ ኢለ ኣነ ንኪሮስ ፅሒፈሉ እየ። ኩሉ መራሕቲ ገለመለ ኩሉ መራርፁ ኢሎም እየ። ሚኒስትር ዜና፣ ሚኒስትር ገለመለ ኩሉ ኣዳሊኹሞ ፅንሒ ኢለ እዮም። ዓወት ክበኩም እዩ እግዚኣብሔር ኢለ እዮም። ነበረያ ነበረ ክገብሮ እዩ ታሪክ ናይ ህግደፍ ኢለ እየ። እቲ ኣብ ቤት ጽሕፈት ፕሬዚደንት ንዝተራእየ ውሳነ ተመዛበልቲ ምዕራብ ትግራይ ጀነራል ታደሰ ወረደ መልሲ ንክህብ ተሓቲቱ። ተመዛበልትን ማዕጾ ቤት ጽሕፈት ፕሬዚደንት ግዜያዊ ምምሕዳር ትግራይ ጀነራል ታደሰ ወረደ ብምስባር ናብ ቀጽሪ ቤት ጽሕፈት እቲ ፕሬዚደንት ክኣትዉ ተገዲዶም ኣለዉ። ኣብ ዝተፈላለዩ እዋናት ዘለናሉ ኩነታት ዋላ እኳ እንተገለጽና ሰማዒ ክንረክብ ኣይከኣልናን ዝበሉ እዞም ተመዛበልቲ ናብ ቤት ጽሕፈት ፕሬዚደንት ጀነራል ታደሰ ወረደ ብሓይሊ ክኣትዉ እዮም ተራእዮም። ከምቲ ቅድሚ ሕዚ ዝገብርዎ ዝነበሩ ጀነራል ታደሰ ወረደ ንክረኽቦም ዋላ እኳ እንተሓተቱ፣ እቲ ጀነራል ግን ኣብ ቤት ጽሕፈት ክርከብ ኣይከኣለን። እቶም ካብ ዝተፈላለዩ ግዝኣታት ብፍላይ ድማ ካብ ምዕራብ ትግራይ ዝተመዛበሉ ጀነራል ታደሰ ወረደ ኣብ ዘይነበረሉ እዋን ናብቲ ቤት ጽሕፈት ከም ዝኸዱ እዩ ተገሊጹ። እቶም ኣብዚ ግዘ ማዕጾ ቤት ጽሕፈት ፕሬዚደንት ደፊኦም ናብ መረበትና ምለሱና ብምባል ድምጾም ዘስምዑ ዘለዉ ተመዛበልቲ ካብ ሰዓት 2 ንግሆ ጀሚሮም ኣብ በሪ ይጽበይዎ ከም ዝነበሩ እዩ ንምፍላጥ ተኻኢሉ። እዞም ንልዕሊ 4 ዓመት ኣብ ከተማ መቐለ ኣብ ዝርከቡ ቼንዳታት ናይ መከራ ህይወት ዘሕልፉ ዘለዉ ተመዛበልቲ ደቅናን ወለድናን ንስእን ኣለና፣ በብመዓልቱ ሬሳ ክንቆጽር ኣይንኽእልን ብምባል ንጀነራል ታደሰ ወረደ ክረኽቡ ዋላ እኳ እንተፈተኑ ክሳብ ነዛ መደብ ነዳልወላ ሰዓት ሰማዒ ክረኽቡ ኣይከኣሉን። እቲ ኣብ ትግራይ ዝተጣየሸ ግዜያዊ ምምሕዳር ካብቶም ቀንዲ ዕማማቱ እቲ ሓደ ተመዛበልቲ ናብ መረበቶም ምምላስ ከም ዝኾነ ዝገለጹ እዞም ወገናት፣ እዚ ድማ ብቕልጡፍ ክፍጸመሎም ከም ዝግባእ ኣተሓሳሲቦም ይርከቡ። ካብ ከተማ መቐለን ከባቢኣን ዝተኣኻኸቡ ተመዛበልቲ ኣብቲ ዘስምዕዎ ተቓውሞ፣ ግዜያዊ ምምሕዳር ንልዕሊ 4 ዓመት ኣብ ቼንዳ ንዝነብሩ ተመዛበልቲ ናብ መረበቶም ንኽመልሶም ሓቲቶም ይርከቡ። ቅድሚ ሕዚ ኣይተ ጌታቸው ረዳ ኣብ ስልጣን ኣብ ዝነበረሉ እዋን ካብቶም ዝንቀፈሎም ዝነበሩ ጉዳያት እቲ ዓብዪ ኣጀንዳ ተመዛበልቲ ናብ መረበቶም ብዘይምምላሱ እኳ እንተኾነ፣ ጀነራል ታደሰ ወረደ ናብ ስልጣን መጺኡ እውን ተመዛበልቲ ፍታሕ ክረኽቡ ኣይተራእዩን።